ፈቲነላ ነይረ እየ፣ ተቆፅያ ደኣ እምበር ተዘሪፋ። ብሓቂ? እወ። ያ። ፈቲነ ነይረ። ፍቃደኛ ዲኻ ብዛዕባ? ያ፣ ፀገም የብሉን። ፈቲነ ነይረ። ፈቲንካ ኢኻ? ያ፣ ናይ ብሓቂ ፈቲነ ነይረ። ኣጋጣሚ ከማን ንኣሜሪካ ሳምፂ ደልያ። እታ መፅሓፍ? እወ፣ እታ ሓንቲ ተኣሽሙላ ናታ ክፋል ጠፊኣ እያ። ኣብ ከመይ ነይራ መስየኪ? ከም ዝብለኪ ሓደ እቲ ናይ ከም ናፍታሕቱ ክምለስ ናይ ልምዲ ካበይ መፅኡ ንዝብል ካብ መፅሓፍ ምንባብ፣ ብዝሒ ምንባብ እዩ። ሓደ ጃብር ዝበሃል ነይርና ናራ ቤት ምስ ሰራዊት ቆልዓ። ሕጂ ኣብቲ ባራት ክንዘናጋዕ ከለና ንሕና ሽዱሽተ ቢራ ክንበፅሕ ከለና ንሱ ከዓ ሽዱሽተ መፅሓፍ ሒዙ ይመፅእ። ነናትካ ወላርያ። በቃ ሕጂ ኣብኣ ኮካ ሒዙስ ሓንቲ መፅሓፍ ሒዙ የንብብ ምሳና። ሕጂ ቅዱስ ቅንኢ ሓዲሩኒ ኖ። ኣነ ሓሓሊፈ እየ ዝገዝእ ነይረ። ክንድኡ ምግዛእ ግን እዚ ወዲስ ንሕና እንታይ ኢና ሽዱሽተ ሸውዓተ ወልፊ ቢራ ናይ መፅሓፍ ምንባብ ኣሎ። ሽዱሽተ ሸውዓተ ቢራ ክንወርድ ንሱ ሽዱሽተ ሸውዓተ ላይብረሪ እኳ እዩ በፂሑ መፅእ ኢልካስ ሒዝዎ መፅእ። ሕጂ እሱ እምቢ ምስ ወድኦ ንዓይ ዝበኒ። ኣነ ሒዝያ ዝመፃኹ ኣስመራ ከይደ ድየ ገለ ሒዝያ ዝመፃኹ መፅሓፍ ከዓ ንዕኡ ህቦ። እቲ ልምዲ ብኡ ተጠሪ። እወ፣ ንወሃሃብ ኢና። ሕጂ ብጣዕሚ ዘንብብ እቲ ወዲ። ኣነ ከዓኒ ዋላ ከይወዳእኽዋ ከማን እታ መፅሓፍ ምሳሕ ተቃጭላ ከማን ዝረሸነሉ እዋን ነይሩ። ምክንያቱ ኣብ ስምዒት እየ ዝኣቱ። ከምኡ እንዲ መፅሓፍ ክተንብብ ከለኻ? እወ፣ ነናቶም ምስሎም ትብዮም ዶ ከም ካራክተራት? ክኹለፈካ ኣይትደልን። በቃ ክኹለፍ ኣይደልን። ሕጂ ከምኡ ክሳብ ከምኡ እየ ነይረ። ካብዚ ዝተላዕለ ይመስለኒ ሓደ እዋን ሓቀኛ ታሪክ እናተይ ማለት እዩ። ኩሉ ኣብቲ ኣሃዱና ዝነበረ ነገር እየ ዝፅሕፎ። ኣሽማት እውን ሓቀኛ ኣሽማት እየ ዝጥቀም። ሰዓቱ፣ ዕለቱ፣ ምክንያቱ ኣብቲ ውዒ ስለ ዝነበረ ማለት እዩ። ኩሉ እየ ዝጥቀም። ሕጂ ቀትሪስ፣ ቀትሪ ምእኻል ኣብይንሲ ንእሽተይ እዋን ሰዓታት ዝድቅሰሉ እዋን ኣሎ። ከይኩለፈኒ እቲ ሓሳብ እንዲ ስቕ ኢለ ቀፅል። ለይቲ ላምፓዲና ኣርባዕተ ሓሙሽተ ባትሪ እየ ዝገዝእ። ብላምፓዲና ገይረ ፅሕፍ። ኣብቲ በዚ በዓል ፈዳዳብ ኢና ነይርና፣ ናይ ግርማይካ ማለት እዩ። ሕጂ ጠልጠል ኣቢለ ላምፓዲና ዝፅሕፍ። ኣንታ እዚ ወዲ ተፀሊሉ ድዩ ሓሚሙ ይብሉ ነይሮም። እንታይ እዩ ለይትን ቀትርን ቅኒን ይብል ገለ ይብሉ ነይሮም። ዓቕመይ ይገብር ነይረ መቸም። ሕጂ እቲኣ በብምዕራፍ ፈልየ ስለ ዝነበርኩ እዚኣ ኢለ ሕጂ ብጥራዝ ምሻሎ እዚ ናይ 100 ድዩ ገለ መለ ፊሎ ገለ በዚ በዚ ገለቢጥካ ከምኡ ፅሒፈያ ወዲኣ እያ ሓንቲ። ሕጂ ኣጋጣሚ ቀዳማይ ወራር ኮይኑ ንሕና ሽዑ በዚ ከም ዝብለኪ ዘለኹ በዓል ግርማይካ ስለ ዝነበርና ቀዳማይ ወራር ሕልፍ ምስ በለት ክንኣቱ ነይርና ንሕና እንዳኸቢድና። ባድመ ከይደ። ባድመ ከይወዳእኻያ? ከይወዳእኽዋ። እቲኣ ተኣቢላላ ሳንዱቕ ኣለኒ ገለ መለ። ተቀዳማይ ከመይ ከመይ? በብምዕራፍ ሓንቲ እያ እንዳ ክትከውን፣ እወ፣ ኣብ ክልተ ካብዚ ሽዑ ገለ ኢልካ ፓርትታት ትኸፍለሉ ምሻሉ ሰሪሐ። ሕጂ ከመይ ገይረ ክሕትሞ እየ ዋላ ሓንቲ ኣፍልጦ ዘይብሉ ስቕ ኢለ ክፅሕፍ ስለ ዘለኒ ጥራሕ ሰብ ክረኽበሉ እየ ገለ ብል ነይረ። በዓል ሰሎም ፀሃይ እውን ረኺበ ነይረ። ኣውገት ከይደ ብዙሕ ናይ ካሴት እምበር ናይ መፅሓፍ እኮ ሓቂ ዘረባ ኣይዛረብኩን። ካሴት ምስራሕ ገለ ንእሽተይ ኮይነ በቃ ከይደ ነይረ። ሕጂ ንባድመ ተቐይርና ማለት እዩ። ኣብ ጉዕዞ እዩ ሕጂ እታ መፅሓፍ ጠፊኣ። ኣብ ጉዕዞ ምስታ ማኪና ተመሊሳ። ኣነስ ተኾንካ ደይሕተምካያ ደይበልካያ ክብሎ እየ እኮ እየ ክምፅእ። ልክዕ ኣብ ቢያራ ምስ መፃና ማለት እዩ። በዓል ባድመ ከባቢ ቢያራ እንዳ ኣርባዕተ ኢና ነርና። ኣብኡ ልክዕ ምስ ኣራገፍና እቲ ኣቑሑት ጥራሕ እሱ እዩ ዘገድሰና ነይሩ። እቲ ንብረት ቀንዲ ናህና እሱ እዩ። ነራግፍ ነርና ኣፅዋራትና ገለ ማለት እዩ። ቦታና ክንሕዝ ሽዑስ ሃንደበት ሳንዱቕ ከየበልኳ ከለኹስ ወሪዳ ኣላ እንዳበልኩስ እታ መኪና ከይዳ ሒዛቶ ከይዳ። እንታይ ትብል? ያ ሒዛቶ ከይዳ ከም ትፈልጥዮ እታ ፓርት እታ ካልኣይ ክፋል እያ ደላ። እወ፣ እታ ቀዳመይቲ፣ እታ ካልኣይቲ ኦረዲ ጀሚረያ ፋሪቀያ እየ ማለት እዩ። ኣላ ኣብ ገዛና እንድዒ ሓዋላ እንዲዳታ ትኹን ማዘር እንታይ ኮንካ ኸ ደጊምካ ሓሲብካ እቲ ክዝክሮ ኣይከኣለካን? ከመይ እዩ? ሓቀኛ ስለ ዝኾነ ክኳላለፍ እዩ እምበር ያ። ሕጂ እንታይ ድዩ ዝጠፍኣኒ? ዕለት ገለመለ ገለ እዩ ክጠፍኣኒ። ኣብ ስነዳ ከዓ ሕማቕ እዩ። ስቶሪ ግን ኣሎ። ኣሎ፣ ስቶሪ ኣሎ፣ ግን ሕማቕ እዩ ኣብ ስነዳ። ሕጂ እንታይ መቕረት ይጎድለካ እዩ። ሰዓታት ከምዚ ነበረ ከምዚ ገለ ኢልካ ክትዛረብ ክትፅሕፍ ከለኻ ከተዘንቱ ከለኻ ሲ ናይ ገዛ ርእሱ ክስታይ ኣለዎ ነው። ሕጂ እታ መፅሓፍ ከይዳ ከም ርእይቶ ግን ብገለ ተተምፃ ፅቡቕ ነይሩ። ኣይ ኖ፣ ዝረኸብካያ እንተሃሊኻ ከማን ኣጋጣሚ ሲ ኣጋጣሚ እየ ዝብለካ በጃኻ። እንድሕር ረኺብኩማ ኮንኩም ሓዊ ተእትውዋ። ኣበይ ኣበይ? ስደድለይ ኢኹም። ስለዚ በጃኹም። ሕጂ ከም ብሓድሽ ተረጋጊኣ ሰርሓ። እወ፣ ንዓይ ዋላ ሕማቕ ትስምዐኒ ሓቂ ሕሽ። ያ ጠፊኣ፣ ናይ ብሓቂ እየ ተጎዲኤ። ውሽጠይ ተጎዲኤ። ግን እንታይ ኮንካ ዘይቀፀልካዮ? ግዜ ወላ እቲ ግዜ ትፈልጢ እንዲኺ ሽዑ ናይ ምምካት ናይ መኸተ እዋን እዩ ነይሩ፣ ናይ ወራራት ገለመለ። ሕጂ እምበር ኣብ ዝተረጋግአ ኩነታት ግጥሚ ክትፅሕፍ ትኽእል ኣሎ። እቲ ስምዒት ብዓቢኡ ኣሎ፣ ኣብ ቦትኡ እዩ ዘሎ እቲ ናትካ ተውህቦ። ዋላ ሕጅስ ዋይ ስለምንታይ መፅሓፍ ክትሓፅብ? ናተይ ርእይቶ እዩ። ናይ ብሓቂ ሓቲተያ ንማዘር ተማልእለይ ኢለያ ነይረ። እንታይ ድያ ኣምፂኣትለይ እስኪ? ነታ ዝበልካ ግዲኻስ 17 ግጥምታት ዝሓዘት ናይ ቀደም። እዚኣስ ቀፅሎ፣ በቲ ዘለኻ ቀፅላ እዚኣስ። 17 ግጥምታት ዝሓዘት ጥራዝ ሒዛትለይ መፅያ። ከመይ እዩ እቲ ግጥምታት? ናይ መጀመርታ ድዩ ዋላ ናይ መጀመርያ እዩ። ከመይ ቁም ነገር ረኺብካሉ? ደሓን እዩ፣ ብስምዒት ስለ ዝሰራሕክዎ፣ በቃ ካብ ናይ ባዕለይ ስለ ደብሎ ካብኡ ተበጊሰ ስለ ዝኾነ ደሓን እየ ዝብል ኣነ ማለት እዩ። መበገሲኻ ከዓ ስለ ዝነበረ መበገሲ። ሕጂ ንዓይ ፍሉይ ጦብላሕታ የደልን እተን ግጥምታት ዋላ ብቑዕ ኣይኹን ማለት እዩ። ምክንያቱ ብስምዒት እየ ሰሪሐ ነይረ። ኣብ ውዑይ ፍቕሪ ነይረ ክኸውን ይኽእል እየ። ንመልሰካ እዩ ዋላ ብዚ ከመይ ዓይነት ሰብ ነይርካ እሞ ኣብ ከመይ ደረጃ በፂሕካ ኣለኻ ሚዛን ያ ናይ ብሓቂ እየ ድብለኪ ዘለኹ። እዚ ምጥፋእ ባይዘወይ ብኣ ጥራሕ ኣየብቅዕን። ኣብዚ እውን 50 ኣብዚ ኣዲስ ኣበባ ምስ መፀኹ ናብ ኣዲስ ኣበባ ሓሚመ ገለ መለስ ሻንጣ ሒዘንኦ ከይደን 50 ግጥምታት ዝሓዘት ኣጀንዳ ምስ ሻንጣይ ሒዘንኦ ምስ ከዳ ጠፊአን። ሽዑ እንታይ ዝብል ሰሚዐ ነይረ፣ ክንደይ ግዜ ሓቲተን ደቂ ዓድዋ እየን እተን ሰምዓ እንተሃልየን ምናልባሽ ሕጂ እውን ተምፅኤናለይ ፅቡቕ እዩ። ሓንቲ ሰበይቲ ኢላ እዚ ወዲ እዚ እንተሎ ብህይወቱ እንተሞይቱ ከዓ ብሬስኡ እንተዘይምፂኹ ኣይበክን ኢላታ ሓንቲ ሰበይቲ። እንታይ ጌርኩም ዳ? ወላ ሓንቲ ጠፊኡ። ገለ ዝተጨላለፉ ነገር ሰሚዐ እየ ኣብቲ እዋን እቲ ማለት እዩ። ያ ግን ጠፊኣ ጠፊኣ እቲ ምጥፋእሲ ለሚድኒ ይብለኪ። ደሓን እዩ ምሳኻ ስለ ዘሎ እቲ ተውህቦ ደሓን ደጊሙ ክመፅእ ይኽእል እዩ እቲ ሓሳባት ኣብ ውሽጥኻ ክሳብ ዝሃለወ። እዛ ናይ መፅሓፍ ግን ብጣዕሚ ትሕመም። ትስምዓኒ እያ ዋላ ንዓይ። ትስምዓኒ እያ ንዓይ። ተስፋ ገብር ግን ኣብ ቀፃሊ ወይ ዘኪርካ ብመልክዕ ፊልም ተስርሓ ወይ ደጊምካ ዋላ ዕለታ ይሃሉሲ እቲ ስቶሪ ክህሉ ስለ ዘለዎ ትፅሕፍ ከዓ ናይዚ መፅሓፍ ዓቕምኻ ከዓ እወ ናይ ብሓቂ ሕጂ ኣብ ቀፃሊ ክትግደሰሉ ከዓ ተስፋ ገብር። እወ ደሓን ተሂብና ግዜ እንተተረኺቡ እንተተረጋጊእና ናይ ምርግጋእ ንመን ኢልዎ ንመን ኣብ ኣሜሪካ ከቢድ እንድዩ ናይ ብሓቂ። ኣሜሪካ እናተቐመጥካ ሰብ ከማን ዝገርሞስ ኣበይ ኢኻ ከምዚ ክትብል ዝፀናሕካ መዓዝ ኢኻ ተርክበሉ ግጥምታት ወፅያ ተባሂላ መዓዝ ኢኻ ተርክበሉ ነብቲ ትኸይድ በቲ ትሰርሕ በቲ በቃ ከምኡ ኮይነ እቲ ዋዒ ናተይስ ጠቒሙኒ ኣብ ኩሉ ንኽኣቱ ሓጊዝኒ። ያ ብውዒ እየ ዝፍለጥ ብጣዕሚ ሽኦል ሾልቂ ኩሉ እዩ ናተይ ነይሩ። ከመይ ካብ ስራሕካ ምስ መሳርሕትኻ? ፓቸ። ብፍላይ ምስ ስነ ጥበበኛታት ከማኻ? ወላ ሓንቲ በቃ። ቀዳማይ ሕጂ ዲስፕሊን እንድዮም ድብሉ። ዲስፕሊን ክህልው ዝግብኦ ማለት እንድዩ ኣብ ስራሕ ድበሃል። እወ። ከመይ ትሪኦ? ከመይ ኢኻ ንስኻ ንባዕልኻ ዝምድናኻ ከመይ እዩ? ብጣዕሚ ፅቡቕ ውፅኢቱ ርእየ እየ። ዋዒ ሕውስ ኣቢልካ ማለትካ ዲኻ ባዕልኻ ኢልካኒ። እወ እወ ማለት እታ ዋዒ ናተይ ሕጂ ከምዚ ኔጌቲቭ ዋዒ ኣሎ ናብ ኔጌቲቭ ዘእትወካ፣ ፖዚቲቭ ትጥቀመሉ ከዓኒ ዋዒ ኣሎ ማለት እዩ። ናተይ ከምኡ እዩ ኮይኑ ተረኺቡ። ብቆልዓይ ከለኹ እዚ ብደም ዘእትወና እዮም ነይሮም ንዓይ እዚ ገለ ብሉ ነይሮም ግን በቲ ቅልጣፈይ ጥራሕ እኮ እዩ። በቲ ኣወንታዊ ጎኑስ ኣይረኣይዎን። ኣይረኣይዎን። ሕጂ ብጣዕሚ እየ ድባላሓት ነይረ ገርመኪ። ሓደ ቆልዓ ካብ መሽሙጥ ፅሒፍለይ ካብ ሽወደን ድዩ ዘሎ ገለሲ ሓንቲ ነገር ሰራሕኳ ነይራ ቀደምሲ ሽጉጥ ንሰርሕ ገለ ዝትኮስ እኳ እዩ ብክርቢት እወ መሃዝነት እውን ባዕልና ገለ ጌርና ሰሪሕና ገለ ጌርና ይትኮስ በዚ ሻምብቆ ፒሮ ገለ ከምኡ እየ ዝውዕል ነይረ። ሕጂ ብከምኡ እዮም እዚ ቆልዓ እዚ ገለ ከእትወና እዩ ይብሉኒ። ብረት ከዓ ሰሪሐ ብተኣሽሙ ገይረ ናይ ዓንቋ ዕንጨት ካላሽን ልክዕ በቃ ካላሽን ኣብቲ ቤት ትምህርትና ኣንጠልጢሎማ ነይሮም ኣብ ማይ ምነ። ብሻምብቆ? ኖ ናይ ዓንቋ ዝበሃል ገረብ ኣሎ። እሱ ድላይካ ክትገብሮ ሼፕ ተትሕዞ ድላይካ ማለት እዩ። ሰሪሐ ልክዕ ይቅረበልካ ፅቡቅ። እወ ልክዕ ሰሪሐ ካላሽን ያ ሕጂ ረሲዐ ከማን ይረስ ንፉዕ ወተሃደር ኢኻ። እዚ ቆልዓ ፅሒፍለይ እወ ብጣዕሚ እዛ ስዋይ እንዳለ ክንደይ ዓመት ኣብቲ ውትድርና ነይረ። ተመሊሰ ደኣ ሓንቲ ጉዳይ ክተለዓዕለለይ ኢኻ እምበር ፅቡቅ በሪሃትለይ ኣላ ንዓይ። እዛ ሕቶ እዚኣ ኣይርስዓን እየ ክሓተካ እየ። ሕጂ ወዲ ገዙየ ካብዚ ናይ ስነ ጥበብ ከይወፃና እኳ እንተኾነ ግን ናብቲ ውልቃዊ ህይወትካ ክንከይድ ኢና። ቅድሚ ሕጂ እኳ ዋላ ኣብ ዝተፈላለየ ሚድያታት የዕሊልካ እንተነበርካ ብዝያዳ ሕጂ ግን እዞም ዝከታተሉና ዘለዉ ተዓዘብቲ ከዓ ዘይረኣይዎ ክኾኑ ይኽእሉ እዮም። ገሊኦም ዝሓለፎም ክህልዉ ስለ ዝኽእሉ ማለት እዩ። ብዛዕባ ውልቃዊ ህይወትካ፣ ሓዳር ጌርካ ዶ፣ ወሊድካ ዶ፣ ከመይ እዩ ጎኒ ጎኒ እቲ ናይ ሞያኻ፣ ናይ ስነ ጥበብ ጉዕዞኻ ሲ ኣብ ከመይ ደረጃ ከም ዘለኻ ተላለየና ምጸላእና እኒሄና። ዋ፣ ሻሕ ሻሕ ኢለዎ። ኣሰይ። ሻሕ ሻሕ ሓሰኽሰኽ እምበር። ስኻ። እንኳዕ ኣሰይ። እወ፣ ጽቡቕ እምበር። ኣነ በዓል ሓዳር እየ። ክትገልጻ መግለጺ ዝውሕዳ ሰበይቲ ኣላትኒ። ወይ በዓልቲ ቤተይ፣ በዓልቲ እንዳይ ገለ እየ ዝጽውዓ። ሓሙሽተ ቆልዑት ኣለውኒ። ኣብ ኣሜሪካ እዚኦም እዮም ሃፍተይ። ማሻኣላህ፣ ኣምላኽ ይመስገን። ሃፍተይ እዚኦም እዮም በቃ። ጽቡቕ። ከመይ ሕጂ ንኣብነት ከመይ እቲ ግዜ ይኾነልካ? ንምንታይ ኣልዒለ እዚ ውልቃዊ ህይወትካ? ናጻ ሰብ እንተ ደኣ ኮንካ ክተርክበሉስ ዋላ ኣይክትጽግሞ ንኽእል ይኸውን እዩ። ግን ምስቲ ክብደት ናይቲ መነባብሮ ብዓቢኡ እቲ ዓዲ ማለት እዩ። ስራሕ እውን ካልእ ቢዝነስ ከም ዘለካ ኢኻ ኣዕሊልካኒ። ተወሳኺ ናብራ ኣሎ፣ ቆልዑት ምዕባይ ኣሎ። ጎኒ ጎኑ ከዓ እዚ ናይ ስነ ጥበብ ከዓ ምስኡ ኣሎ። ኩሉ ኢኻ ኣጠቓሊልካ ትኸይድ። ከም ሓደ ሰብ ክትሪኦ እንከለኻ፣ ከም ሓደ ኤርትራዊ ኣዝዩ ዘኹርዕ ክስታይ ዘለካ ኢኻ። ማለት ነናቱ ቫልዩ ክህልዎ ክእል እንድዩ ሰብ። ዋላ ንእሽተይ ነገር ትኸብዶ ክኸውን ይኽእል እዩ። ወይ ኩሉ ነገር ዝፃወር ከዓ ክኸውን ይኽእል እዩ። እሞ ምስቲ ናይ ስነ ጥበብ ኣብ ገለ ሪኤ ኣለኹ፣ እስኻ ምስ ደቅኻ ዘለካ ኮኔክሽን ወይ ከዓ እቲ ናትካ ነገር ንእሽተይ ክወርሱ ትደልዮ ነገር ከዓኒ እሱ ከዓ ሪኤ ነይረ። እሞ እቲ ዘለካ ምስ ደቅኻ ኮኔክሽን ወይ እስኻ ትገብረሎም ነገር ብፍሉይ ካብ ዓዶም ወፂኦም ስለ ዘለዉ ከመይ ከም ዝመስል ክትዕለና ደልየ። እትው ኢልካ ናብቲ ፋሚሊ ማለት እዩ፣ ስድራ ቤት እትው ኢልካ። ሕራይ፣ ንሕና ብጣዕሚ ናይ ፋን ፋሚሊ እዩ ኩሉ ኣብ ገዛና። ደቀይስ ኣዕሩኽቲ እዮም። ባባ ወይ ገለ ዳዲ ኣይጽውዑን እዮም። ሓንሳብ ሓንሳብ፣ በቃ ዝበዝሕ ግዜስ ወዲ ገዙ ይብሉኒ። ትግርኛ ጽቡቕ ክእሉ። ብጣዕሚ ጽቡቕ ክእሉ እዮም። ሓቂ ኣብኡ እዮም ተወሊዶም ዓብዮም ምሽ? እወ፣ ኩሎም ኣሜሪካ እዮም ተወሊዶም ዓብዮም። ዝዓበየት ጓለይ ጓል 16 እያ። ዳናይት ትበሃል። ምንኣሳ ኣማኒት ትበሃል፣ 14 ገይራ። ምንኣሳ ሙሴ ይበሃል። ምንኣስ ሙሴ ቤቲ ትበሃል። ናይ መጨረሻ ከዓ ቃልኣብ ዝበሃል ወሊደ። ኣምላኽ ደቅኻ ባርኸልካ። ኣሜን። ምስ በዓልቲ ቤተይ እውን ከምዚ ክሳይ ዝበሃል ነገር የለ። We are friend። ተዘይተጋገየ ስነ ጥበበኛ እያ በዓልቲ ቤትካ። ስነ ጥበበኛ እያ። እምበኣ ክንምለስ ንምለስ። ንሳ እውን እወ ናይ ብሓቂ ናታ ተራ እውን ኣሎ። ኣሎ። ሕጂ ብጣዕሚ እያ ንፍዕቲ ኣብ ኣተሓሕዛ፣ ኣብ ኣተዓባብያ ቆልዑት ብጣዕሚ ብጣዕሚ ትነኣድ ሰብ እያ። ስነ ጥበባዊት እያ። ካብ ናይ ስነ ጥበብ ፋሚሊ እያ ወፅያ። ሕጂ እቲ ኣሎ እቲ ስለዚ ትሕግዘካ፣ ትተሓጋገዙ ኢኹም ማለት እዩ። እወ ያ። ሕጂ ካብ ቀደም ክንመፅእ ከለና ከማን ክንራኸብ ከለናስ ኣብ ናይቲ ዝበልኩ ናይ ተስፋ ማሕበር ስነ ጥበብ ተስፋ ኣብኡ ኢና ረኺብናያ። ክሳብ ሕጂ ኣላ ድያ ኣብ ስራሕ እሳ ስነ ጥበብ? እወ፣ እንተተረኺቡ ይፀልእን እያ። ሕጂ ኣብቲ ቲክቶክ ኣክቲቭ እያ። በቲ ካልእ ሽንኽ ናይ ብዙሕ ነገር ትገብር፣ ትደግም ገለ። ሙቪ እውን ሰሪሖም ኣለዉ፣ ኣይተዘርክሐትን። ንምንታይ እንደ ምስ ሓጎስ ስዝኒኖ ሓንቲ ዓባይ ፊልም ሰሪሓ ኣላ ምስ ደቃ ኮይና ገለ መለ ዘለዎ ማለት እዩ። ኣሳቲፎም ሰሪሖም ኣለዉ። ደቅኹም ከ ኣሳቲፍኩሞም? እወ፣ ተሳቲፎም ኣብኡ። እተን ክልተ ኣዋልድ ተሳቲፈን ኣለዋ። መዓስ ከም ትወፅእ ንፅበ ኣለና። ከምዚ ኣለና ጥንስቲ ብለካ ፈሊጥና ግን ሓጉሻ ሰብ ኣሻቒልካ ኣለኻ በዚ ኣጋጣሚ ሰምዓ ኣለኻ። እግረ መንገድና ነዘኻኽር። ነዘኻኽር ኣለና። ሕጂ ክብለኪ ብጣዕሚ ኢና ከም ኣዕሩኽ እምበር ከም ተኣሽም ኮይና ምስ ደቀይ ማለት እዩ። ኣነ ኣብ ገዛይ ስቱድዮ ኣለኒ። ናይ ገዛእ ርእስኻ ስቱድዮ ኣለካ? ስቱድዮ ኣለኒ፣ ያ። ንዓይ ጥራሕ ማለት እዩ። ሰባት ከዓ ሕግዘሉ በቃ። ብጣዕሚ ሰብ ይሽገር እዩ ኣብ ኣሜሪካ። ኣብ ናይ ፃዕዲ ተኸይዱ ኣማኢት፣ ኣነ እውን ብኡ ስለ ዝሓለፍኩ እየ። ብኡ ስለ ዝሓለፍኩ ናይ መጀመርያ ኣልቡመይስ ኣብ ዳስቲ ስቱድዮ ማይክል ጃክሰን ሬኮርድ ዝገበረሉ ፈርስት ኣብኡ እዮም ወሲዶም በዓል ወዲ ፉፋ። ንሰዓት ክንደይ ከፊለ በቲ እዋንቲ? ሚኒማም ወጅ 6 ገለ እንዳተኸፈለ ከሎስ ንሰዓት 55 ሕሰብ እዮም። እሞ ከዓ ሽዑ ኣናሎግ ድማ ኣናሎግ እንዳበሉ ብዋየር እዩ ነይሩ ሽዑ፣ ዲጂታል ስቱድዮ የለን። ንዓ ሽኩዕ ጥራሕ 2 ሰዓት 3 ሰዓት ይወስዱ ይቆፅሩ። ከምኡ ስለ ዝነበረ ሕጂ እውን ኣበይ ከይድካ እንታይ ትገብር ዘይፈልጥ ብዙሕ ስነ ጥበባዊ ስለ ዘሎ ንዑ ንኽሕግዝ በቲ ሓደ፣ ብኣነ እውን ንባዕለይ ኣብታ ትርፊ ግዜ ማለት እዩ። ንኾንቱ ትሓልፍ ግዜ የብለይን፣ እጥቀመላ እየ ኩላ ማለት እዩ። እንተ ብምዝንጋዕ እንተ ብገለ ማለት እዩ። ፅቡቅ ነገሩ ከዓ እዞም ዓበይቲ ስነ ጥበበኛታት ናይ ሃገርና ኣብ ጥቓ ካብ ከባቢኻ እዮም ዘለዉ። ኩሎም። ፅቡቅ። መብዛሕትኦም ማለት እዩ። እወ፣ ንዓኻስ ገለ ብተመክሮ ብኩሉ ነገር ስለ ኣፍልጦ ዘለዎም ከዓ ጠቕሙኻ ኸውን እዮም። እወ ያ ይጠቕሙ። ክሳብ ሕጂ to be honest ኣይሰርሕናን ብሓደ ምስኦም ማለት እዩ። ኪኖቲ ናይ ኮንሰርትታት ገለ ኣብቲ ስቱድዮ መፂኻ ወይ ንተወሃሃብ ንዓቢ ሲንካ እዚኣ ክትብሎ ገለ ፈቲነ ነይረ። ሕጂ ንባባ ሓጎስ ብርሃነ እዚኣ ሽሩሩ ትብል ናይ ፊልሞን ሂበ ነይረ። ግዜ ወሲድላ። ሕጂ ግን እንዳተሰከፍኩ እየ ገርመኪ። ሕጂ ዓበይቲ ካልእ እንዲ እቲ ናቶም ስታይል ዋላ እቲ ዕምቆት ናይቲ ኣፍልጦ ኣሎ። ሓቅኻ ከቢድ። ዓበይቲ ዘመናዊ ስለ ዝኾነ ሕጂ ኣነ ማራ ስለ ዝፈትዎ ብዘመናዊ ገይሩ እንተሰርሓ እስከ ተቕበጣ ገለ ኢለ እንደ ቢልዮ ግን እንታይ ክትስከፍ መሲልኪ ዓበይቲ ስለ ዝኾኑ ቅድሜኻ ስለ ዝኾኑ ገለ መለስ ነዚ ኣነ ዶ እንታይ ብቑዕ ስራሕ እየ ክህቦ ንዑ እስከ ፈትነላ ገለ ንዓኻ እኮ ክህልዎም ዝኽእል ኣበርክቶ ንዓኻ ንስኻ ኣብ ጎኖም ምህላውካ ኣብ ከባቢኦም ምህላውካ ትረብሖ ረብሓ እወ ሕጂ ብሓደ ትነብርና ሓቂ ብሓደ ስለ ዘይንነብር ተኸድካ ኣብ ኣሜሪካ ከዓ ናይ 3 ሰዓት 4 ሰዓት ብኣየር ፍልይ ዘለና ማለት እዩ። ሕጂ ካብ ዲሲ ናብ ሲያትል ሲ ኦልሞስት 6 ሰዓት እዩ። ንለንደን ከማ ንቐርብ ካብ ዲሲ ንለንደን ካብ ሲያትል። ሕጂ ከምኡ ስለ ዝኾነ ርሕቀት ኣሎ። ኣብቲ ከባቢ ዘለካ ግን ሓንቲ ከተማ ተሃሊኻ ነንሕድሕድካ ትሓጋገዝካ። ሽገር ሰብ ኣሎ ኣጋጣሚ ገይሹ መፅእ ሪኮርድ ትገብረሉ። ሕጂ እታ ስቱዲዮ ንኸምኡ እየ ፈጢረያ። በዚ ኣጋጣሚ ግን ኣብቲ ናይ ግዜ ኮሮና ሓንቲ ቻነል ፈጢረሎም ኩምብራዛ እቶም ደቀይ እወ ኩምብራዛ ርእሳ ሳብስክራይብ ግበሩ ከለኹም ኣጋጣሚ ሳብስክራይብ ኩልኩም። ደጊሞም ኣለዉ ፅብቕቲ መዝሙር። እወ ናይ ቀደም ዝነበራ ናይ መዝሙር ኢና ንብሎ ምሽ ሓቀይ ናይ ቤት ትምህርቲ ናይ ቆልዑት ናይ ህፃናት ሽባኻ ትብል ንሳ ገይረሎም መጀመርያ ኣብ ግዜ ኮሮና። ግን ቋንቋኦም ብጣዕሚ ፅፉፍ። ፅሩይ ያ ምክንያቱ ካባና እዩ። ኣብ ገዛ ስለ ትዛረቡ። ኣነ እንግሊሽ ክዛረብ ከሎ እንታይ ኢልካ ኣይሰምዓካን እየ ጥራሕ ዝብሎ ትግርኛ ክሳብ ዘምፅዋ። ዳሕራይ ኣዲኦም ከዓኒ ኣዝያ ንፍዕቲ እያ ዝበልኪ ቤት ትምህርቲ ኣለዎም ክላስ ኣለዎም ኣብ ገዛና። እንታይ ትብል? ያ። እዚኦም ናይ ሓቆም። ክላስ ኣለዎም። ረቡዕን ዓርብን ክላስ ወስዱ እዮም ናይ ትግርኛ ይፅሕፉ የንብቡ እዮም። ሕጂ ታይም ብፍላይ ኣብቲ ግዜ ኮሮና ዝነበረ ኩላ ሰዓት ደቂቕ ብደቂቕ ንኩላ ናይ ፋሚሊ ታይም ኣሎ፣ ናይ ምንባብ ናይ ትግርኛ ታይም ኣሎ፣ ናይ ምፅሓፍ ኣሎ፣ ናይ መፅናዕቲ ኣሎ ገለ ብከምኡ ኢና ጀሚርናዮ። ዳሕራይ ንሕና ከዓ ዕድለኛታት ኢና። ስድራ ኣብ ብምሉኦም ኣብኡ እዮም ኣብ ሲያትል ኣብ ማእከል ዓበይቲ እዮም ዓብዮም። ሕጂ ኩሉ ሰብ ትግርኛ ስለ ዝዛረቦም ንሱ እውን ሓጊዙ ሓገዝ ኣለዎ ተኣሽሙ ኣለዎ። ዝያዳ ግን ናታ ፃዕሪ ንሳ ብዝፀዓረቶ ኣነ እውን በታ ዝዓቕሚ ኣይሰማዕኩምን እየ እንዳበልኩ ገለ ክገዝኣልካ እየ። ሕጂ እሶም እዮም ናህና ኢንቨስትመንት ንዖም ኢና ኩሉ ነገር ንገብር። ሕጂ ካብ ዝተተባቢዖም ሽልማት እውን ስለ ዝብሉ በቃ ነፊዖም። እንታይ ትብል እታ ዩቲዩብ ናቶም ኢልካ? ኩምብራዛ። ኩምብራዛ ሳብስክራይብ ግበሩ ኢኹም እስከ ተኸታተልዎም። ኣለዉ ይሰርሑ ኣለዉ ድዮም? ይሰርሑ ኣለዉ ድዮም? እወ ሕጂ ካልኣይቲ መዝሙር ጌርና። ሕጂ እታ ሓንቲ እታ ሽባኻ ትብል ከማን 1.3 ሚልዮን ድያ ገለ በፂሓ ኣላ ቪው። ያ። እሞ ቀሊል ኣይኮነን። ቀሊል ኣይኮነን። ምክንያቱ እታ 6 ወርሒ ዝገበረት ድሕሪኣ ዘእተናያ ደርፍላ እዛ ሓዳሽ ንሳ ምስ ኣተወትሲ ዳሕራይ እቲ ኣቡም ኮይና ባዕላ ከይዳ። ብዝያዳ ናትካ ፃዕሪ ብሉፅ ስራሕ ክሰርሑ ናይ ተዓዘብቲ ከዓ ምክትታል ኣይፈለዮም። ብጣዕሚ ንፉዓት ኢኻ ወሊድካ። ብዙሕ ሰብ ሓተኒ ነይሩ። እዞም ቆልዑ ኣብቲ ኮመንት የለን ድዩ? ኮመንት ሴክሽን ናይ ኪድስ ኣይወፅን እዩ። ሕጂ ማለት ዝትንክፍ ነገራት ክገብር ስለ ዝኽእል ሰብ። ግን ሰባት ኣጋጣሚ ዝረኽቡ ንኹን ገሊኦም እዚኦም ናይ ብሓቂ ኣበይ እዮም? ኣብ ኤርትራ ድዮም ዘለዉ? ኣብ ዩጋንዳ ድዮም ዘለዉ? ኬንያ ዝብሉ ሰባት ኣለዉ። ኣብዚ ዘለዉ ንፉዓት ቆልዑት ምሸ? ኦኬ። እዚኦም ኣሜሪካ ምዃኖም ኣይፈልጡን። ዋላ ኣብቲ ክሳይ ኣይፀሓፍኩዎን። ዳሕራይ ከምኡ መልሲ እንተሃብኩ ኢለ ኪድስ ፍሮም ኣሜሪካ ገለ ኢለ ፅሒፈሉ። ሕጂ ኣብ ኣሜሪካ እንዳነበርካ ብቋንቋኻ ንክትዛረብ ብዙሕ ዕድል የለን ዝብል ነገር ኣዘራርባ ኣይሰርሕን እዩ። ሴርና ኢና ንሕና ንደቃ ናይ ብሓቂ ማለት እዩ። ስለዚ ንሆም እየ በዚ ኣጋጣሚ ኣብ ኤርትራ ዘይኮኑስ ኣብ ኣሜሪካ ተወሊዶም ዝዓበዩ እዮም ዝኩሉ መዝሙር ዝዝምሩ ዘለዉ። ፅቡቅ። ብዛዕባ እታ ስቱድዮ ከዓ ኣዝዩ ደስ ይብል። ብዛዕባ ናይ ደቅኻ ከዓ ፅቡቅ። ንስኻ እውን ኣብ ጎኖም ኮይንካ ክትሕግዞም እንድሕር ክኢልካ እኮ ዝበለፀ ከዓ እቲ ዕቤት ናቶም ከዓ ምስቲ ግዜ ምስቲ ዝሰርሕዎ ሓደሽቲ ስራሓት ከዓ ዝያዳ ፅቡቅ እንዳኾነሎም ክኸይድ እዩ። ኣብ ርእሲ ስቱድዮ ምግባርካ መሳርሒ ሙዚቃ እውን ክራርን ጊታርን ትመልኽ ኢኻ። ፅቡቅ ኢኻ ትፃወት። ማዕረ ኖ እዚ ትዕለን ዝፀናሕካ እንድሕር ርኢናዮ እኮ ማዕረ ኣብ ክለባትን ምስ ዓበይቲ እንድሕር ትሰርሕ ነርካ እውን እኮ ብኸመይ ኢኻ ክትመልኮ ክኢልካ? ካብ መዓስ እዩ ኸ? ካብ ንእሽተኻ ዲኻ ዋላ ምስቲ ናይ ስራሕኻ ኩነታት እዩ? እወ እወ ክራር ኣይተፈለጠን። ቀንዲ ቤት ምሶራ እየ ክኢለ ክራር። ዋጣ እየ ጀሚረ መስለኒ። እንታይ ትብል? ቆልቋል ጌርካ ኣብ ዓድናስ መዓት ብዙሕ ጸጋታት እዩ ዘለና። ዝክሮ? ቋሓይናይ እንዲ ኣነ ወዲ ማይምነ። ማይምነ። ማይምነ ብዙሕ ጸጋ እዩ ዘሎ። ሕጂ ሓደ ወደሞና ዝወልዶ ማለት እዩ። ሰሪሑ ምጽለይ ተሰዊኡ ከማን መስኪናይ። እንታይ ክራር? ዋጣ። ክፈቱ በዓት ስለ ዝኾንኩ ሰሪሑ ምጽለይ። እንታይ ድገብር ነይረ? ቀጥቂጠ እዚ ታኒካ ገይረ ዋጣ ሰርሕ ብመሸማዕ እንዳፈሓስና እዚ ና ቀሊጥና ወዲእና ኢና ብለኪ። ንክንፍሕስ መሸማዕ እኮ ኢና። ዳሕራይ ዋጣ ኣምፅኢለይ ሰሪሑ። ምስ ኣምፀለይ ኣንታ ሓሜናይ እንዳመነ ዲኻ ከምቲ ኩሉ ዝበሃሎ ሰብ ማለት እዩ። ኣምፂኣ ናይ ኣበረበየን እየ ዝዝክር። ሴራታ። ምንጥል ኣቢላ ስብር ስብር ስብር። ስብር ስብር ኣቢላ እታ ቤዳ ሰቒላታ ሽዑ ንኸይረኸባ ኣብቲ ገለ መለ ሞራል ድዩ ገለ ውስጥ ሰቒላታ። ወይ ንሶም እዮም ካደ ዘናግዕዎም ጓይላ ደድምቑሎም መርዓታት ገለ ክኸውን ከሎ። ክስዕስዑ ተኣሽሙ ዘየበሉስ ንስኻ ኣይትኸውን ንኻ ሓሜን ዶ ገለ ከምኡ ጌራታ ብኣ እታ ዋጣ እያ ጀሚራ ነይረ። ንእሽተይ ንእሽተይ ዝፍትና ነይረ ማለት እዩ። ካብኡ ገድሊ ኣብ ቤት መሰወራ ብንእሽተይ እንዲ ከይደ ወዲ 13 ዓመት እየ። ሕጂ ኣብኡ እታ ክራር ለሚደያ ጊታር ባህጊ ነይርኒ። ዕንጨት ገይረ ከም ዝብልክ ቀንጠብጠብ ስለ ዝብል ብዕንጨት ዝሰርሕ ነይረ። ዕንጨት ጌርና ታኒካ ጌርካ ገለ እዩ። ወላ ሓንቲ ኮ ይብልን ኮ ይስእልካ ዲምዲም ተብሎ። እቲ ውሽጣዊ ድሌት እወ፣ ሽዑ ክሳብ ባህሊ እውን መዕፀዊ ቤት ትምህርቲ ነብል ነርና። እንዳ 52 ኢና ነርና። በዓል ኤልሳ ኪዳነ፣ በዓል ወዲ ሸኽ ዘለዎ ገለ ንሃና ቅድም ነርኢ ምሽ እሶም ሽዑ ድሕራ የርእዩ። ንዓፁ ከለና ቤት ትምህርቲ ማለት እዩ። ከምኦም ነርና ኢና ካብቶም ጉጅለ ማለት እዩ። በዚ እዩ ዝመፅእ ናይ ክራር። ተመክሮ እውን ቀሊል ኣይኮነን ዘለካ። እወ፣ ሕጂ እታ ክራር ኣብዚኣ እያ መሊኻ። ቀንዲ መሳርሒ ዝመልካን ከም ድሌተይ ዝኾነላን ማለት እዩ። በዚ ናይ ጋዕዳ ኢና መፂና፣ ናይ ጋዕዳ እዩ፣ ጓይላ ገለ ይንፈልጥ፣ ክራር እያ ነይራ። ያ። ካብኡ ጊታር ግን ሳልሳይ ወራር ኮይኑ እንታይ ኢና ንበሃል ሽዑ? ተታሒዝና ዲና ክንዕርያ ዶ ዋላ ተማሪኽና? እንታይ ኢና ክንገብራ እዛ ዘረባ? ሒዞምሲ ወሲዶምና። ብቕማር ክንሕዛ። ካብ ዘጠራጥር ቦታ ይኹን ካብ ዘየጠራጥር ቦታስ ሒዞምስ ወሲዶምና ማለት እዩ። ኣብ ደዴሳ ክርቢት ዝበሃል ምስ በዓል ኣበባ ሃይለ ማእከላይ ባህሊ ዝነበረ እዩ። ሕጂ ኣብ ሲያትል ኣሎ። ጊታር ብጣዕሚ ድምፁ ክራር ብጣዕሚ ሓያል ሰብ እዩ። ሕጂ ካብ ታእሽሙ ባህግስ እስከ እዛ ጊታር እስከ ከመይ ትፅወታ ርእየኒ ገለ ኢለስ። በቃ ተን ድምፂ ጥራሕ ርእየኒ ኢለ። ከም ዝብለክስ ባላሓትኒ እየ። ተን ድምፂ ሓሙሽተ ሳውንድ ናይ ክራርሲ ኣብኣ ርእየኒ። እንዳሰርሐ ይስእልኒ ነይሩ። እዚኣ ጠውቃ፣ እዚኣ ጠውቃ ኢልኒ። ጠዊቐ፣ ሽዑ በቃ። መፅና ኢልካ? መፅና ለይስ ኣብ ሰሙነይ እስከ ዕጅቦ ጀሚረ። ሽዑ እንታይ ኢሎም ንዓይ? ንስኻ ሓሳብ ኢኻ ትኽእላ ነርካ ቅድሚ ሕጂ ኢሎም። ኣኮስቲክ እኳ እያ፣ ሓንቲ እያ ነይራ ኣብቲ ሙሉእ። እቲ ውሽጥኻ ኣሎ እቲ ተውህቦ። በቃ ስለ ዘሎ እዩ ሕጂ። ድሌት ስለ ዘሎ እዩ። እወ፣ ሽዑ ጸላም ብረት ዘለዋ ምዕጉርታ ገለ ክብል ውዕል ነይረ። ኣብ ሰሙነይ ዓጂበ ይብለኪ። ብኣያ ትመጽእ ናይ ጊታር። ኣብ ኣዲስ ኣበባ እውን ከም ጊታር ኮይነ ይጻወት ነይረ፣ ደራፋይን ጊታር ማለት እዩ። ክልቲኡ ክራር ተኣሽሙ ጌርና። ካብኡ ኣሜሪካ ከዓ ጊታር ገዲፈ ኮምፕሊት ምስ በዓል ሓጎስ ምስ ጀመርኩ፣ በዓልቲ መድረክ ፈላሊና። ክራረይ ትባርከለይ ኢለ ናብ ክራረይ ኣትየ፣ ሓጎስ ጊታሩ 4 ዓመት ብኡ ቀጺለ ማለት እዩ። ዳሕራይ ከም ዝብለኪ ዘለኹ ግን ተመሊሰ ናብ ጊታር ዝኣተኹ፣ ደርፊ ገዲፈ ኮምፕሊትሊ ከም ሙዚቀኛ ኮይነ ኣብ መርዓ ኣብ ኮንሰርት። በዚ ግጥሚ እንዳሰራሕኻ በዚ ከዓ ሙዚቀኛ። ያ፣ ከምኡ ኮይኑ። ጽቡቅ። በዚ ዝመጽእ። ኣብዚ ኩሉ ዕላልካ እንድሕር ናብቲ ናይ ስነ ጥበብ ፍርያትካ ወይ ስራሓትካ እንድሕር መፅአ፣ ኣቐዲምካ ነጊርካኒ ነርካ፣ ናይ ባዕልኻ ስራሕ ነይርካ እዩ። ካብ ዕላልና ካብ ዝገረመኒ ነገር፣ ጽቡቕ ወይ ብሉጽ ዝበልካዮ ስራሕ ንስኻ ዘፍረኻዮ ንኻልእ ኢኻ ትዕድል ኮይኑ ስምዓኒ። ምኽንያቱ እቲ ሙዚቃ ኣለዎ ምሳኻ፣ እቲ ግጥሚ ኣለዎ ምሳኻ፣ ዋላ እውን እቲ ዓቕሚ ናይ ምድራፍ እውን ኣለካ። ንስኻ ባዕልኻ ክትሰርሖ ዘይኮነስ ካልኦት ክሰርሕዎ ከዓ ትምነ። ብፍላይ እቲ ብሉጽ ዝበልካዮ። ካብ ምንታይ እዩ? ከምኡ ደስ ዝብለና ንብርሃን ምሻሎ ከምዚ ክዳን ዋላ ክገዝእ ከለኹስ ቀዲመ ኣነ ይመርፆን እየ። ኣብ ሰብ ምስ ረኣኽዎ ጥራሕ እየ ዝፈትዎ። ሕጂ ኣብ ሰብ ኣብዞም ዩኒክ ክኸውን ኣለዎ። በቃ ኣብ ሰብ እንድሕር ፅብቕቲ ኮይናስ ከምኡ ፈቲነስ ክወስዶስ ኣይፀልእን እየ። ዋላ ባምቡላ ተሰቒላ እንድሕር ሪኣ ሽዑ ደስ ትብለኒ ንሳ። ሕጂ ከምኡ ስለ ዝኾነ ነቶም ስራሓት ናተይ ከዓ ሓደ ዓቕሚ ይፈልጥ እየ። ንፉዓት ኣለዉ እንድሕር ኢሎም ክመውት ኣይደልን እየ። እዚኣስ ንዓይ ትበቅዕና ኢለ ይሓስብ ሳምታይምስ ማለት እዩ። መጀመርያ ኩሉ ነገር ማለት እዩ። ምስ ዓቕምኻ ኢኻ ትሪኦ፣ ዋላ እቲ ባዕልኻ ዘፍረኻዮ። ኩሉ ነገር ምስ ኣነ ክገብሮ ክእል ሕጂ እዚ እንተዝደርፎ ሲ ትብል ማለት ትምነ ሽዑ። ነቲ ሰብ እውን ትብህጎ እኳ ኢኻ። ክስቶ ተዝደርፋ። ባይ ዘ ወይ ንዝኾነ ሰብ ኣይህብን እየ። ንዝፈተኾ ሰብ ዝኣመንኩሉ ጥራሕ። እዋ፣ ምክንያቱ ኣብቲ ሓሳባትካ ዝመፀ ማለት ድዩ? እወ፣ ነቲ ሰብ ቆርፀ ሓደ እዚ ሕጂ እንታይ ይገብር መሲልኪ? ካልእ ከይትመስል እምበር ዋላ መልክዑ ከይተረፈት ናቱ ካሪዝማ ኣብ ግምት እቲ ቃላት እንታይ እንተበለ እዩ ዝሓይሽ ነቲ ሰብ ከምኡ ገብር። ገጠራዊ ላህጃ ፅቡቅ ገይረ የምፅአ ዓንተ ወይ ቢልከ ነርኪ እሱ ካበይ ከም ዘምፅኦ ድሓር ክነግረኪ እምበር ገጠራዊ ላህጃ ብጣዕሚ እየ ዝጥቀም። ሚክስ ገብር እየ ናይ ከተማዊ ገጠራዊ ናይ ሹቅ ሓዊስካ ዝሰርሖ ስራሓት ኣሎ። እዚ ሕጂ መን ክደርፎ ይኽእል? ሸንዲሕኽኒ ክብል ተደኣ ኮይኑ ሲ ሓደ ብኩሉ ማለት ኣብ ሃገረሰብ ዝነብር ሰብ እሞ ናይ ሃገረሰብ ኣይከውን እዩ። ሕጂ ከምኡ ፈላለዩ ብኡ ደረጃ እውን ስለ ዝሪኦ ነቲ ሰብ እዚኣ ስራሕ እዚኣስ እዚ ከንፀባርቃ ክእል እዩ። ንዓይ ከዓ ሸም ይሕዘኒ ሳምታይምስ ማለት እዩ። ሜይቢ ኣሪገ ክኸውን ይኽእል እየ፣ ኣይበቅዕን እየ ኢለ ኢለኪ። እወ እርጋን ቧ ክንኣርግ ይኣኽለና ይኣኽለና ቧ ክንደይ ዓመት በሊዐንቲ ኣብዚ ዓለም። ካባኻስ ብዙሕ ነገር ኢና ክንፅበ። ብዙሕ ዓመት። ብተመክሮ ብዓቕሚ ብኩሉ ነገር ሲ ካብዚ ሰሪሕካዮ ዘለካ ዝበለፀ ኢና ክንፅበ ማለት እዩ። ጌና ከምቲ ዝበልካዮ ብጣዕሚ ጌና እዩ ክፅበየካ። ሕጂ ንሱ እዩ ንዓይ ዋላ ወቐስ ኣሎ ዋላ ብደቀይ ከም ዝብለኪ ንደቀይ ዘስምዖም ሰብ ተሰሪሑ ይምፃእ። ባዕልኻ ደይ ትሰርሖ ብልካ ዶ? ወደይ ኣሎ ብፍላይ ዳዲ ንምንታይ ኢኻ ፀፅቡቕ ንሰብ ትህቦ ብለኒ። ከምዚ ኣነ ዝበልኩ። ንምንታይ ኢኻ ፀፅቡቕ ስራሕኻስ ባዕልኻ ደይ ትሰርሖ? ስማዓኒ እንዲ ፀኒሑ። ሕጂ እንታይ ደይ ድብሎ? ኣነ ዳ ጥሮታ እንደ ምስ ወደይ ገለ ኖ ብለኒ። ሕጂ እሶም ናይ ኣሜሪካ ስለ ዝርእይዎ ንሕና ሰብ ብፊዚካሉ ብገለገለ ኢና ጃጅ ንገብሮ ንፈርዶ። እዚ ኣይቅበሉኻን እዮም። ከም ጣዕሲ ማለት እዩ። ዳሕራይ እቲ ናይ ጀነሬሽን ጋፕ ጀነሬሽን ኣሎ። ንሕና ኣብቲ ናህና ኣሎ ከዓ እኮ ምሳኻ ድኸይድ ስራሕ ምሻ እዎ ኣሎ ሰርሕ ትኽእል ኢኻ። ኣነ እኮ ዘሎ ጀነሬሽን ወሪደ ክሰርሕ ይኽእል እየ ሕጂ። ያ ክሰርሕ ይኽእል እየ። ምክንያቱ እቲ ክሊፕ ናቱ ካራክተር ኣለዎ፣ ናይ ገዛ ርእሱ ስራሕ ኣለዎ። እቲ ትሕዝቶ ከዓ ናይ ገዛ ርእሱ ስራሕ ኣለዎ። ያ ግን ለሚደ። ሰሪሕካ ግን ነርካ ኢኻ እኮ። እወ ሓንቲ ሓንቲ ድየን ክልተ ኣለዋ። እስከ ንዘክራ። ወለላይ ትብል ኣላትና ሓንቲ ኣብ ዩቱብ ኣላ። ከመይ ገምጋም እስከ ውሰደላ ባዕልኻ ንነብስኻ። ደሓንያ እንዴ ደሓንየ ካብ ኣለዉ እንዲዮም ኣብ ሰለስተ ኣርባዕተ ደረጃ እንዲኻ ትሰርዖ። ካብቶም ቀዳማት ኣይኮንኩን፣ ካብቶም ዳሕረዎት እውን ኣይኮንኩን። ፎርማ ኣሎ ገለ ረኣዮ ኬድኪ እታ ክሊፕ። ኣነ ጃጅ ኣይገብርን። እወ ደሓን ማለት ነናቱ ደሓን ሰሪሕና ኣብ ናይ መጀመርያ እንድያ። ባዕልኻ ግን ድሌትካ ትገብር ኣለኻ። እወ ኣብ መጀመርያ እንድያ። ኣብ መጀመርያ ስራሐይ ናይ ክሊፕ ኣብ ኣዲስ ኣበባ እየ ሰሪሐ። ደሓን እያ። ገና ኣሜሪካ ከይከድካ ከለካ ድዩ? ኖ ተመሊሰ እምበር። እወ 2018 ምስታ ናይ ኤፍሬም ኣማረ ክሰርሓሉ ከለኹ ኣሰይ ንዕኡ ከብሎ ከለኹስ ምስኣ እያ ተሰሪሓ። ሴም ዕድመ እዩ ዘለዎ ምስታ ኣሰይን እታ ወለላይን። ሕጂ ረኣዮ ኣሰይ 60 ገለ ሚልዮን ወለላይ ከዓ 50 ገለን ሽሕ። ርኢኺ እቲ እንታይ እዩ እዚ ሕጂ ትሪኦ ዘለኺ ትሕዝቶ ናይቲ ስራሕ ክኸውን ይኽእል እዩ፣ ናይ ዳይሬክቲንግ ክኸውን ይኽእል እዩ። ስእሉ እኳ ብጣዕሚ ንፉዕ ወዲ እዩ፣ ብጣዕሚ እዩ ንፉዕ። ኣሚንናሉ ኢና ከዓ ንዕኡ ምሳና ነዊሕ ዘስራሕናዮ። ኣይ ቲንክ ካብቲ እንተዘይተጋግየ ንመጀመርያ ናብቲ ክስታይ ዘእተናዮ እኳ ንሕና ኢና ናብ ናይ ትግርኛ ነቲ ወዲ። ናይ ዳይሬክቲንግ ምናልባት። ዳይሬክቲንግ ክኸውን ይኽእል። ሕጂ ብዙሕ ድራማ የብላን፣ ብክልተ ሰብ ጥራሕ ተወዲኣ፣ ሳልሳይ ራብዓይ የብላን። እዚ ሕጂ ካብቲ ዘይኣምነሉ ነገር እዩ። ኣነ ሕጂ ዝኣምን በቃ ስክሪን ሲ ፉል ክኸውን ኣሎ። ተመሊስካስ ዘይረኣኻዮ ክትርኢ ክትክእል ኣለካ። ርኢኻዮ ከለካ ሲ ዝሓልፈካ ነገር ክኸውን ኣሎ። እንድሕር ክልተ ሰብ ተኮይና ግን ከም ናይ ዕንኩራይ ፃፀ ሓንቲ ዓተር ኣብ ለቆታ ነፊሑ ሓደ ዝበልካ ሓሙሽተ ዝኣክል ኣለኒ ከመይ እያ ትኸውን? ሕጂ እዚ ሃሲዋ ክኸውን ይኽእል እምበር እታ ደርፊ ጥዕምቲ እያ። ሓቂ ዘረባ ናይ ኤፍሬም ዓንደማርያም። እታ ግጥማ ዜማስ ናይ ኤፍሬም ዓንደማርያም። ናይ ካልእ ግጥሚ ወሲድካ ኢኻ ሰሪሕካ? እወ ወሲድ ናተይ ንሰብ ናይ ሰብ ከዓ ወሲዳን። ሕጂ ናይ ኤፍሬም ዓንደማርያም እያ ነይራ። ፅብቕቲ ስራሕ ናይ ብሓቂ ማለት እዩ። ሰባት ፈትዋ እዮም ክሰምዕዋ ከለዉ እዚኣ ጥዕምቲ እንድያ ይብሉኻ። እንታይ ኮንኩም ደኣ ደይትርእይዋ? ናይ ዳይሬክቲንግ ጉድለት ኣለዋ እምበር ደስ ኢላትኒ። እወ እንታይ ኮንኩም ደኣ ደይትርእይዋ? ከምኡ እየ ዝብል። ስለዚ እንታይ ደኣ እሞ ክኸውን ደኣ እዚ ክልተ ኣልቡም ሙሉእ ሰሪሕካዮ ዘለኻ ኣውዲዮ? ሕጂ መጨረሽትኡ እንታይ ይኸውን? ሕጂ ከም ናበይ ገፅካ ኢኻ? እንታይ ድዩ መሲልኪ ኤርዳ ሓፍተይ፣ ከምዚ ንስኻትኩም ተተባብዑና ዘለኹም ገለ መለ ሰባት ክደፍኡኒ ጀሚሮም። ሕጂ ንምንታይ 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 ሕጂ እሞ ክሰርሖ ኣለኒ ክሊፕ ክሰርሖ። እዛ ካልኣይቲ ኣልቡም ተኣምር እያ፣ ብጣዕሚ እያ ጥዕምቲ። ትሕዝቶኣ ገለ መሊኣ ሙዚቃ ቀደም ናይ ኣስመራ እዩ ሙሉእ ብዓሳጢር እዮም ሰሪሖም። ዘመናዊ ማለት ድዩ? ዘመናዊ ዶ ሒዛ ዘላ? ኖ፣ ኩሉ ጓይላ እዩ። ዘመናዊ ጓይላ እዩ። ጥዑም እዩ። ሓንቲ ዘመናዊት ኣላ ካብታ ናይ ቀዳመይቲ ናብኣ ዘእተናያ። ሕጂ እዚ እንታይ መደብ ኣለኒ ዳርጋ ብሙሉኣ ዋላ እንተዘይኮነት ብላይፍን ክሊፕን ክሰርሖ እየ። ሓደሽቲ ስራሓት እውን ብሕጂ ክሰርሕ እየ። ላይፍ ከምዚ ሕጂ ኣብዚ ሕጂ ግዜ ተለሚዱ እዚ ሕጂ ተለሚዱ ዘሎ ብኸምኡ ክነብሎ ኢና ብኣውዲዮ ክስታይ። ባይ ዘ ወይ ኣነ ቪቮ ቻነል ኣለና፣ ካብቶም ቀዳሞት ሓበሻ ቪቮ ዘለዉ። ቪቮ እንታይ ትብል? ኣብ ቪቮ ኣሎ፣ ኣብ ኣይቱንስ ገለ መለ ገለ ኣሎ። ሕጂ ናብ ዩቱብ ክነብሎ ኢና ብኣውዲዮ። And then ሓድሽ እውን ሰሪሕና ተኣሽሙ ገብር ሓድሽ ካብ ዜሮ ክሰርሕ እየ። ብፍሉይ ኩርናዕ ክመፅእ ይሓስብ እግዚኣብሔር ተፈቒድዎ ማለት እዩ። ፅቡቕ መደብ እዩ። ኣምላኽ ሓግዘካ። ኣሜን ኣሜን። ንሕና እውን ነቲ ብሉፅ ስራሓትካ ባዕልኻ ሒዝካዮ ከምቲ ትገብሮ ነበርካ ከም ቀደምካ ነቲ ዘዝስራሕካዮ ስራሕ ንክስቶ ግቡእ ኢልካ ትህቦ ከለኻ ኣዝዩ ፅቡቕ ስራሕ እዩ። እሱ ዝድገፍ እዩ። ባዕልኻ እውን ናትካ ስራሕ ሒዝካ ፅቡቕ ደርፊ ወይ ፅቡቕ ከም ዝበልካዮ ላይፍ ትደርፎ ሒዝካ ተመፂእካና ከዓ ብሃንቀውታ ኣምላኽ በሎ። ቲም ወርክ ስለ ዝኣምን እያ ብቲም ኮንካ ድልው ኢኻ ዘለኻ። ከምኡ ስለ ዝመፀኹ ርኢኽ ንምንታይ ናይ ሜዳ ዘይምኖ? ናይ ሜዳ ብዙሕ ርእሲ እዩ ዝፈሶ። ብጣዕሚ። ብጣዕሚ ብዙሕ ዘያማይ ሓደ ክልተ ሰለስተ ኮይኖም ዝይምዋ እዚኣ ከምዚኣ ንገራ ተገጣማይ ከምኡ። ሕጂ ኣብዚ ሕጂ ከዓ ዋላ ብሓንሳብ ኣይትንበር ፅቡቕ ጎረሮ ዘለዎ ሰብ ፅብቕቲ ግጥሚ ተምፃሉ፣ ፅቡቕ ዘያማይ ትገብረሉ፣ ንፉዕ ሙዚቀኛ ትገብረሉ፣ ንፉዕ ሰኣላይ ትገብረሉ። እዚኣ ውፅኢት ናይ ኩልኻ ሽዑ ውህደት እወ። ቡም ትብል ማለት እዩ። ሕጂ ከምኡ ስለ ዝኣምን እዩ እቲ ሓደ ብቁም ነገር ክንዛረብ ዋዛ እንዳገርና እውን ስለ ንኸይድ ፅቡቅ ክንፅበየካ ኢና። ኣስሚዕካና ኣለኻ ከዓ ምስ ተዓዘብቲ ናትካ ስራሕ ባዕልኻ ሒዝካዮም ክትመፅእ ከለኻ ንፅበየካ ኢና። ተስፋ ንገብር። ተስፋ ንገብር። ንሕና ኢና ተስፋ ንገብር። ኣነ ከዓ ተስፋ ንስኻ ግን ቃል ኣወፂኻ ስለ ዝኾንካ። እዋይ ኣምሒልኩም ንድኹም ኣታ እዋይ። ቃል ኣወፂኻ እምበር ኢልካ ስለ ዘለኻስ ሕራይ ክትገብራ ኢኻ። በቃ ፍትን። ንዓኻ ብውሽጢ ግዴታኻ እዩ ክኸውን ማለት እየ። እወ ያ ሓቂ ሓቂ። ፅቡቅ እዩ። ከቢድ ሓላፍነት። ሓድሽ ስራሓት ከለካ ድዩ ሕጂ ዘዳለኻዮ? ናይ ሰብ ብሕጂ ዝወፁ ኣለዉ። ገለ ካብ ጠቐስክዮም ተሰሪሖምሲ ብሕጂ ዝወፁ? እወ፣ ገለ ካብቶም ዝተጠቐሱ ናይ በዓል ሮቤል ኣሎ። እዚ ዝበልክዮ ናይ ሮቤል፣ ናይ በረኸት ኣሎ። ብሕጂ ዝወፅእ ማለት እዩ። ብዙሓት ተሰሪሖም ኮፍ ዝበሉ ኣለዉ ንሰብ ተባሂሎም ነንባዕሎም ማለት ብሕጂ ዝሰርሕዎም ብዙሓት። ፅቡቅ ብክሎም ተኣሽሞም ፍልይ ዝበለ ዜማታት ምስ በዓል ሃኒባል ኣለም ዝተሰርሑ በዓል ይስሐቅ ዕቁባይ በዓል ዒባ ገለ መለ ዝሰርሕዎ ዜማታት። ያ ሕጂ ኣነ ምስ ኩሉ ኣነ ሽግር የብለይን። ምስ ዝኾነ ሰርሕ ዝረኣኹ ካባይ ንላዕሊ ኢለ ዝኣምን ኩሉ ምስ ዝሰርሕ ኣነ ስርሐይ ስቕ ኢለ ክድርብ ይደልኒ። ያ ምስኦም ዝተሰርሑ ኣለዉ። በዚ እውን ከም ዝብለኪ ምስ በረኸት ወልዱ ተሰሪሖም ተወዲኦም ነዊሕ ዓመት ኮፍ ዝበሉ ኣለዉ። ንሳቶም እውን ብሕጂ ክወፅኦም። መብዛሕትኦም እኳ ናብ ናይ ደቂ ኣንስትዮ ዝቐንዑ እዮም። ናይ ደቂ ኣንስትዮ ስራሓት እዮም። ደሓን ኢኻ እንዳዛነቅካ ኢኻ ትኸይድ። ኣብ ፕሮሰስ እወ። ቀንዲ ግን ዝደፍአን ደቂ ኣንስትዮ ንስኽን ንኽን ግርማ ዘለክን ኣብዛ ኣሽሙ የቐንየልና። ግርማ ናይዛ ዓለም ንስኻትክን ኮይኑ። የቐንየልና ወዲ ገዜ። እሞ ዘይዘከርናዮ ተልዩ ክትዝክር ዕድል ክበካ እንዴ ክሳብ ዳርጋ ናብ ምዝዛም ገፅና ስለ ንኸይድ ዘለና ኢና። ሓንቲ ግን ውልቃዊት ሕቶ ኣላትና፣ ሓንቲ ዲፕ ማለት እዩ። ክሕተካ ተፍቅደለይ ዲኻ? ሕተትኒ፣ ዓቕሚ ተሊኒ ክምልስ እየ። ጌጋ ክትከውን ትኽእል እያ እታ ሕቶይ፣ ግን ከዓ በዚ ክነዕልሎ ዝፀናሕና ብዙሕ ኣባኻ ደይፈልጦ ዝነበርኩ ብዙሕ ነገር ፈሊጠ። ዋላ እውን ጌጋ ርድኢት እኳ ኣይብሎን እንዴ፣ ግን ብትሰምዖ ከዓ ጌጋ ርድኢት ተሕድር ኢኻ። ብዙሕ ነገር ኣሎ ወይ ከዓ ኣነ ዋላ ሰሚዐዮ ከለኹ ደስ ዘይብለኒ ከሎ ኣብ ውሽጠይ ገይረ ዝፅንሓ ክኸውን ይኽእል እዩ ብዛዕባኻ ማለት እዩ። ንዓኻ ብዝፈልጠካስ ከባቢ 4-5 ዓመት ኣለኒ እንዲ ብኣካል ዋላ ተዘይኮነስ ብስራሕ ማለት እንዲ። ታሕተይ ናብኣ ዶ ክመፅእ? ምክንያቱ ኣቐዲመ ክስተይ ደቕርብ ዘለኹ ተረዲእኻኒ ክትምልሳ ስለ እንታይ ኮን ትኸውን ኢለስ ይጉፅጎፅ ኣለኹ። ይኽእላ ዶ ይክእላን? ሕራይ። ወዲ ገዙ ትግራዋይ ዲኻ ኣይኮንካን? ዋይ ቡምቧ እንታይ ደኣ ኢለ እንታይ ክምልስ ኣነ? ማለት ንኣብነት ሕጂ ከምዚ ሕቶ ምሕታተይ ነውሪ ኣይኮነን እንተዘይተጋግየ ምሽ? ትግራዋይ ዜግነት እዩ፣ ኢትዮጵያዊ ማለት እዩ፣ ኤርትራዊ ከዓ ኤርትራዊ ማለት እዩ። ወላ ሓንቲ ፍልልይ ዝበሃል የብሉን። ምክንያቱ መሪፅካ ይኮንካ ትውለድ። ኩሉ ከዓ መንነት እዩ። ተኾንካ ሓቲትክኒ ተልካኒ ከዓ ብዙሕ ሰብ ከምኡ እዩ ዝብል። ካብ ምንታይ ተበጊሱ እዩ ከዓ ክብለካ እዩ ማለት እዩ። ደሓን ትግራዋይነተይ ሽም ጥምቀት እዩ ኢለ ዝወስዶ ደሓን። ካልኣይቲ ሽምካ ኮይና እያ ማለት እዩ። ኣነ ጥራሕ ኣይኮንኩን። ወሲድና ኢና። ስራሕ እኳ እዩ ከምኡ ዝገብረካ። ውፅኢት ስራሕካ እንድዩ። ምስ መን ትሰርሕ እዩ። ምስ መን ትሰርሕ ኣለካ። ሕጂ እቲ ናህና ሰብ ብሃውሪ ስለ ዝምልስ እዩ። ማለት ስቕ ኢሉ ርኢ ይብለካ ምሽ? ፍትው ተቢልካ ኣሜሪካዊ ገብረካ፣ ፍትው ተቢልካ ቻይናዊ፣ ፅልእ ተቢልካ ምፃእ ኣቢሉ ከም ትብልዮ ዘለኺ ወያነ ይብለካ፣ ኦነገታ ይብለካ፣ ዋላ እንታይ እዮም ዝበሃሉ ፋኖታ ይብለካ፣ ከምድላዩ እዩ ዝብለካ ማለት እዩ። ሕጂ እዚ ተቐቢልና ኢና። ፓርት ኦፍ ናይ ታዕሽሚ ናይ ህቡብነትካ፣ ህቡብነት ክተምፅእ ከለካ ብዙሓት ገፈጠ መፈጥ መፁኻ እዮም። ድሕሪኻ ዝመፁ ስለምንታይ ከምኡ ይብሉኻ? ምስቲ ስራሕ ሲ እዚ ቻነል ሕጂ ንኩሉ እዩ። ንኩሉ እዩ ዘሳትፍ። ኩሉ ናይ ኤርትራውያን ኣለዎ። I don't know ብምንታይ ከም ዝኾነ ኣነ ኣይፈልጥን እየ። ኣነ ሕጂ እዚ እየ ኢለ ክዛረብ ኣይክእልን እየ። ኣቐዲመ ተዛሪበ ነይረ መስለኒ፣ ይስምዕዎ ኣይስምዕዎ ብዙሕ ሰብ ተኸታቲልዎ ነይሩ። ናይ ብሓቂ ማለት ምስ ሜሪ ሾው ማለት እዩ። ንሳ እውን ኣምፂኣቶ ነይራ እያ። ዝገርም ልዕሊ ሓሙሽተ ምስዋእ ኪኖ ዘኽቲምካ ብዘየቦ ምዕባይ ብሰንኪ መስዋእቲ ነታ ሃገር ኪኖ ብኣካል ምስታፍ ኣብ ምውሓስ ልእላውነት፣ ኣብ ምምፃእ ሃገራዊ ናፅነት ኪንኡ መዐቀኒ ኤርትራውነት እንተ ደኣ ሃልዩ ሃሰው ክንብል ንገሩና እሞ ሽዑኡ እዚ ኢና እዚ ኣማሊእናስ ኤርትራዊ ክንከውን ክንብል እምበር ኣነ ዝጠራጠረሉ መንነት የብለይን። ሓንቲ ወይ ነጊረኪ እየ። ክትሓትኒ ከለኺ ዜግነተይ ዶ መንነተይ ኢለኪ እየ። ዜግነተይ ኣሜሪካዊ፣ መንነተይ ኤርትራዊ። ትክክል። ዳንዲሮ። ንፁር። ፈኸር ኣይኮነን። ብውሑድ እየ ኣነ ተዛሪበ። ኣነ ክዛረብ ኣይደልን እየ፣ ክንየት ኣይደልን እየ። ኩሉ ኤርትራዊ ዋጋ ከፊሉላ እዩ ንኤርትራ። ኩሉ ኤርትራዊ ኣብ ቤቱ ዘይበፅሖ ሰብ የለን። ኣብ ምምፃእ ሃገራዊ ናፅነት ይኹን ኣብ ምውሓስ ሉዓላውነት ይኹን ኩሎም ዘለዉ ኣብ ዋላ እውን ኣብ ምህናፅ ሃገር እውን ዝሓለፉ ንፈልጦም ኢና። ምሳና መሳርሕትና ማለት ኣባላትና ኣብ ከምኡ ኣካሎም ዝጎደሉ ኩሉ ሰብሲ ዋጋ ከፊሉላ እዩ። ኣነ ሕጂ ሓሙሽተ ኣለውና ስውኣት። ባይ ዘ ወይ ኣርባዕተ ኣሕዋተይ ስውኣት እዮም። ፋዘረይ ስዉእ እዩ። ቆልዓ 3 ወርሒ ከሎ እዩ ተሰዊኡ። ያ ኣይፈልጥን እየ ኣነ ብዘይ ኣቦ እኮ ዓብየ። ካብኡ ዝነቐለ ይመስለኒ ኣነ ቆልዓ ወዲ 13 ዓመት ከለኹ ሶሪ ካሕሳይ ገብረሂወት እዩ ተባቢዕኒ። እቲ ናይ ዞባታት ካሕሳይ ገብረሂወት ያ 89 ቆልዓ ከለኹ ሒዝኒ ሰሚናራት ይኸይድ ነይሩ። ሽዑ ብሓደራ እየ ንሳሕል ከይደ ኣነ። ግን ማዘር ኣብያ ገለ ማለት እዩ። ብገዛና ገድሊ ኢና። ገድሊ ሓደ ግዜ ሲ ካብቲ ዋዒ ወይ ስምዒታት ዝነቐለ ነግረክስ ኣብ ማይላም ምስ መፃና ድሕሪ ካልኣይ ወራር ግዜያዊ ናይ ኤምዳድ እንዳ ኣርባዕተ ሒዘያ ነይረ። እታ ኤምዳድ ማለት እዩ። እቲ መርሓ ጋንታስ ወፂ ስለ ዝነበረ ኣነ ነይረ ማለት እዩ። ሕጂ ምስ ረዘነ ዝበሃል ካልኣይ ዙርያ ድዩ ሳልሳይ ዙርያ ደቂስና ከምዚ ኢና ከዋኽብቲ እንዳቆፀርናስ ይቆፅር ነይረ። 27 ኣባላት ስድራና ተጋደልቲ። 27። ኤርትራዊ ኩሉ እንዲ ተጋዳላይ። ሽዑ እንታይ ኢለ በቲ ናይ ሽዑ ዝነበረ ተሓሳስባ ኣስሉ ባንዴራ ኤርትራ ኣብ ገዛና ስቀል ክኸይድ እየ ስራሕ ዕረፍቲ ክኸይድ እየ ባው ቢልዮን ማለት እዩ። እንታይ 27 እዚ ኣባላት እንታይ መሲልካ? ስድራ እንዳገዚኦም እንዳሓሰብክዎ ካብ ዕላልካ ክሰምዖ ከለኹ ሓደ ካብቶም ኣዝየ ከድንቆምን ከኽብሮምን ዝግብኣኒ ኤርትራውያን ጀጋኑ ኢለ ዝገልፆም ሓደ ካብኣቶም ስለ ዝኾንካ እዚ ብወረ ብዕላል ብገለ ድብሎ ሰብ ከዓ ደስ ስለ ዘይብለኒ እየ ልዒለያ እዛ ሕቶ። ምክንያቱ ከምቲ ዝበልኩ ኣቐዲመ መንነት መንነት እዩ፣ ወላ ሓንቲ ሽግር ኣይነበሮን። ግን ደይናትካ ክትወሃብ ከለካ ከዓ ፅቡቅ ኣይክስምዓካ ንኸውን። ንዓይ ከዓ ሕጂ ሓወይ ደይናቱ ክወሃብ ከለካ ፅቡቅ ኣይተሰማዕኒ ስለ ዝኾነ ልዒለያ። ኦልሬዲ ነው ይፈልጦ እየ ኣነ። እንደገና እውን ሕጂ የዕሊልካኒ ኢኻ። መልዓሊ እቲ ሕቶ ከዓኒ ክርድኦ ስለ ዝደሊ ነቲ ፀርፊ ኮይኑ ዝስምዖ ነቲ ደይናትካ ክበካ ዝደሊ ክርድኦ ስለ ዝደለኹ እየ። ባይ ዘ ወይ ድሌቱ ክብል ይኽእል እዩ ሰብ እምበር ኣነ ደጊመ ክነግረካ ሓደ ካብቶም ብጣዕሚ ዘድንቆም ዘኽብሮም ጀጋኑ ኤርትራውያን ስነ ጥበበኛታት። ሃገርና ሓደ ካብኦም ምዃንካ ብጣዕሚ እየ ዝሕጎስ፣ ብጣዕሚ እየ ዝሕበን። እንኳዕ ከዓ ፈለጥኩኻ እየ ዝብለካ። Thank you። ወዲ ገዛ ሓወይ። By the way፣ እዚ ዘምፅኦ ከም ዝበልኩኺ፣ ዓለም ናይ ኮምፒቲሽን እያ ሕጂ። ኣብ ኮምፒቲሽን እንድሕር ደኣ ኣቲኻ፣ ሕጂ ክስዕሩኻ ስለ ዘይክእሉስ ይሕንኩልኻ። እዚ ኣጋጢሙ ኣባይ ከዓኒ። ኣነ ሓኾትኮት እየ ዝብል፣ ማለት ክብል ኣለኒ ኢለ፣ በቃ ንፅቡቕ፣ ንዕቤት፣ ገለ መለ፣ ብህዝቢ፣ ብሃገር፣ ብቋንቋ፣ ብገለ፣ ብኩሉ ነገር ይፅዕር ማለት ክኸውነለይ ኢለ ማለት እዩ። ሕጂ ሰባት ክትሓልፎም ከለኻ እንታይ ይገብሩ? በቲ ፀኒሑ፣ "ኦ፣ እዚ ደኣ ከምዚ እዩ ደኣ፣ እዚ ደኣ ከምዚ።" ሕጂ እዚ ኣገዳሲ እውን ኣይኮነን ነይሩ። ክነልዕሎ እውን ኣይግባእን፣ ግን ንዕኦም ከነርድእ ኢልና ነቶም እንታይ ትብል ኣላ ፅብቕቲ ጥቕሲ፣ ዘይበሰሉ ክበስሉ ሲ ዝበሰልና ሓሪርና ትብል ኣላ። ነዚኦም ከተልዕሎ እሶም ዝብልዎ ሕጂ ነቲ የዋህ ህዝቢ ነቲ ካልእ ዘደናግርዎ ዘለዉ ንዕኡ ንኽብሮት እየ ሕጂ ዛሪበ እምበር ኣነ ንሃገር ዝኸፈልናዮ ዋጋ ወይ ከዓ ውዕለት ክዛረብ ኢለ ኣይኮንኩን፣ ክንየት ኢለ ኣይኮንኩን። በዚ ኣጋጣሚ ናይ ብሓቂ ኩልና ማዕረ ኢና። ኤርትራዊ ሓደ ይኽፈል፣ ሓሙሽተ ይኽፈል፣ 10 ይኽፈል፣ ኩሉ ዋጋ ማዕረ እዩ ኣብ ሚዛን፣ ኣብ ሚዛን ንሓንቲ ሃገር ማለት። ስለዚ ኣነ ሓውኹም ኤርትራዊ እየ፣ ብመንነተይ ኤርትራዊ እየ። ዜግነት ከዓ እንድሕር ተዋሂባትኒ ወስዳ እየ መይሰ ናይ ኣሜሪካ ገዲፈ ምለስ። በቲ ሕጋዊ እየ ዝዛረብ ዘለኹ፣ በታ ዝመሰለትኒ እየ ተዛሪበ። ኣርሙን እንድሕር ተጋጌ፣ ኣብ መንጎ ዜግነትን መንነትን ዘሎ ፍልልይ ማለት እዩ። ስለዚ በዚኤ ሕቶኹም ሕርኽርኽ ዝብለኩም ወዲ ገዙ መን ኮን ይኸውን ኢሉ ዝሻቐል ዝነበረ ሰብ ተድሃል በሪሁሉ ኸውን ተስፋ ገብር። እንድሕር ዘይበርሃልኩም ከዓ ብመስመር ዋላ ኣብ ኮመንት እንደፀሓፉ። ኮመንት ዋላ ፀሓፉ። ከይደኸምና ነንብቦ ኢና። እወ፣ ብዙሕ እኳ ኣይኣቱን እንዴ ኮመንት። ወንጌል ተፀለልኩ ኣንብቦ፣ ደሓን ኣንብቦ እሞ ካልኣይ ግዜ ከዓ ንቕርብ። ኣድማስ ኣብዚኣ ኮይነ። ቴንኪ ኢለ ከዓ መፅእ ኣነ። ቴንኪ ኢለ ከዓ መይስና ከዓ ኣጋጣሚ ጌርና ከዓ ንዛረብ ማለት እዩ። ስለዚ እዚ ነዚ ዝመስል ናተይ ተኣሽሙ። ፅቡቅ ብጣዕሚ። ኣሃ፣ ነጊረ ኣቀዲምካ ወዲ ማይምነ ዑና ዘይብሉ ሰብ ጥራሕ እዩ። እንታይ ክብሎም ከዓ ኣጋጣሚ ናይ መንነት ቅልውላው ዘለዎም ሰባት እዮም። ብኣውራጃ ዝዛረቡ፣ ዓዲ ዝፈላለዩ፣ ዓሌት ዝፈልዩ፣ እዚኦም ተጠንቀቁሎም ህዝቢ። ህዝቢ ኤርትራ ተጠንቀቁሎም። ናይ መንነት ቅልውላው ኣሎም። በቃ እቲ ፅሩይ ኤርትራዊ ብኣውራጃ ኣይዛረብን፣ ብዓሌት ኣይዛረብን፣ ብሃይማኖት ኣይዛረብን። ካልእ ናይ ስነ ሓሳብ ፍልልይ ክህሉ ይኽእል እዩ። እዚ ፅሩይ ኤርትራዊ ግን ነዚ ኣብ ዋጋ ዕዳጋ ኣይእትውን፣ ነዚ ክብርታት እዚ። ስለዚ ክዛረብ ተሰሚዕኹም ሓደራኹም ኤርትራዊ ኣይኮነን ሰብ እዚ። ኣይትስዓብዎ። ሸለል በልዎ። ሸለል በልዎ። ከም ሓደ ፅሉል ጌርኩም ውሰድዎ ዋላ። ሸለል ምባል እዩ። ወይ ከዓ እንተ ደንጊፅና ከዓ ጥሻ ክንህቦ ንኽእል ኢና። ምፃእ እንዶ ቆሓይን፣ ቆሓይን መዓት መሬት እንዲ ዘለና። ጥሻ ንበካ ኢና፣ ባርካ ምፃእ ንበካ። ቻው። ደንከል ምፃእ። ወዲ ገዜ ብጣዕሚ ምቁር ዝኾነ ዕላል ኣዕሊልካና። ግዜ እውን ወሲድናልካ ክንከውን ንኽእል ኢና። ብጣዕሚ ኢና ነመስግነካ። ብስመይ፣ ብስም ኩሎም ተኸታተልቲ፣ ብስም መሳርሕተይ ከዓ ኣዝየ ዘመስግነካ ነዛ ዕድል እዚኣ ዝሃብካኒ ማለት እዩ። ክቡራት ተኸታተልትና እውን ከምዚ ክትዕዘብዎ ዝፀናሕኩም እዚ ዕላልና ወዲ ገዙ፣ ሃይለ ገዙ፣ ወዲ ገዙ፣ ሓደ ክቡር ንፉዕ ዝኾነ ስነ ጥበበኛ፣ ኣዝዩ ብሉፅ ዝኾነ ስራሕ ዘበርከተን ዘፍረየልናን ስነ ጥበበኛ ኮይኑ ፀኒሕና ኣሎ። ምክንያቱ እንታይ እዩ፣ ሓደ መፅሓፍ ከይገንፀልካዮ ናትካ ፍርዲ ናትካ፣ don't judge the book by its cover እዩ ዝበሃል እሞ ናትካ ክስታይ ክትህቦ ኣይትኽእልን ኢኻ። ምስ ኣዕለለና ከዓ ዝያዳ ኣብ ልዕሊኡ ዝነበረና ክብረት፣ ኣብ ልዕሊኡ ዝነበረና ኣድናቆት እዩ ወሲኹ ዘሎ፣ ከማይ እንድሕር ኮይንኩም ማለት እዩ። ስለዚ ኩሉ እቲ ስራሓት ከዓ ከምዚ ክዕለልና ዝፀንሐ ትሕዝትኡ ይኹን መግለፂኡ ይኹን ዋላ ትርጉሙ ይኹን ኩሉ ኣዝዩ ብሉፅ፣ ፅቡቅ፣ ፅፉፍ ስራሕ እዩ ክዕለና ፀኒሑ እሞ ኣብ መፃኢ ካብ ዝበለፀ ስራሕ ክሰርሓልና፣ ንሃገሩ፣ ንሕብረተሰቡ፣ ነቶም መሳርሕቱ ከዓ ብሉፅ ስራሕ ከቕርበሎም ተስፋ ንገብር ማለት እዩ። ኣብ መወዳእታ ደይበልናዮ እንድሕር ኣሎ ዕድል ክበካ እየ ወዲ ገዙየ። ካልእ ኣጋጣሚ ወይ ከዓ ካልእ ግዜ ከዓኒ ካብዚ ብዝተፈለየ ዝበለፀ ስራሕ ክንራኸብ ከዓ ተስፋ ገብር እሞ እታ ዕድል ክበካ። ተወዲኡ ካብ ምስጋና ወፃኢ ዋላ ሓንቲ የብለይ። ምክንያቱ ሓደ ብዙሕ ዝበሃል ነገር የለን። ኣነ ክብሎ ዝግባኣኒ ነገር የለን። ህዝቢ ኢልዎ እዩ ኦረዲ። እቲ ዝበሎ ኢልዎ ኣሎ፣ እቲ ዝግባእ መልሲ ከዓ ተዋሂብዎ ኣሎ። ንክንምልስ ኢልና ኣይኮናን፣ ከም ዕላል፣ ከም ንፋለጥ እዚ ኣጋጣሚ እዩ። ዜረ መፅየ፣ ገሸ መፅየ፣ ሌላ ፅቡቅ እንድዩ፣ ኣፍልጦ ፅቡቅ እዩ። እምበር ስራሕካ እኮ ድገልፀካ ንዓኻ። ንስኻ ባዕልኻ ኣይኮንካን ትገልፆ። ካብ ተራኸብካ ግን ተዕልል እሞ እቲ ዘይበርሀ ይበርህ። እቲ ናይ ብሓቂ ብላዕሊ ላዕሊ ዝፈልጠካ ነበረ ሰብ ከዓ ዕሙቕ ኢሉ እንታይ እዩ ዝገብር ሰብ እዚ ክፈልጠካ ከዓ ይሕግዞ። እምበር ከም ብሓቂ እኮ እቲ ዝሰርሕ ክዛረብ ኣይደልን እዩ ካባኻ ጀሚሩ። ኣገዲና ኢና ነምፅኣኩም፣ እንታይ ክንገብር ኢልካ። ኤኒወይ ኣነ ግን ከማኻ ክኸውን ከዓ ኣብነት ናትካ ክወርስ እንድሕር ኮይኑ ዝኾነ መንእሰይ ካባኻ ክወርሶ ዘለዎ ነገር እንድሕር ኣሎኻ እቲ ዓቕምኻ ከተበርክት ክትክእል ኣለካ። ኖ ስርሐይ እዩ ዝገልፆ ኢልካስ ክትገድፈና የብልካን ማለት እዩ። ያ ሓቂ እዩ። ብዙሕ ግዜ ከምኡ ከም ልምዲ ዝሓዝናዮ ገይረ ኣነ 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 ዝብል ነገር ኣባና ኣይተለመደን። ኣብ ምዕራባዊ ዓለም ጌጋ እንድዩ ግን ሃሳይ ከዓ ኮይኑ ረኺብናዮ። እወ ብሓቂ ኣነ ሕጂ ተቐይረ እንዴ ቁሩብ። ኣብ ምዕራባዊ ዓለም ሰሪሕካ ከለኻስ ኣይሰራሕኩን ኣይትብልን ኣይበሃል፣ ነውሪ እዩ። ሰሪሕካ ኢኻ በቃ። ሕጂ ከመይ ጌርና ኢና ክንቀርፋ ካብዛ ኤርትራዊ ባህሊ እዚኣ? እዚኣ ሓንቲ ካብተን ጌጋ እያ ክትእረም ዘለዋ እያ። ድሕሪ ሰሪሕካ ሰሪሕካ ክትብል ኣለካ። ሃሳይ ስለ ዝኾነ ማለት ሓደ ካብ ብዙሕ ነገር ኢኻ ትተርፍ። ኣነ ይክእል እየ ደሓን እየ ገለ ገለ እንድሕር ኮንካ ክላእ እዚ ኮንፊደንስ የብሉን ኢኻ ትበሃል። ሕጂ እሱ ስለ ዝኾነ እዩ። ብዝኾነ ኣነ ብልቢ እየ ዘመስግነኩም። ንዓይ ከም ሓደ ዓብዪ ሰብ ቆፂርኩም ተገዲስኩም ካሜራታትኩም ሒዝኩም እሞ ከዓ በዚ ሙቐት ናይ ዩጋንዳ ሙቐት ምስዚ ኩሉ ኩሉ ተገዲስኩም ከምዚ ኢልኩም ምምፃእኩም ኣነ ብልቢ እየ ደመስግን ናይ ብሓቂ ማለት እዩ። ግዜ ኣባኺነ ይብልኒ ደስ እንዳበለኒ ካብዚ ንላዕሊ ግዜ ሂበ ብስራሕ እየ መፅየ። እንተኾነ ግን ነቲ ፃውዒትኩም ከዓኒ ኣኽቢርኩም ስለ ዝመፃኹምንስ ኣነ ከዓ ብኣኽብሮት ክምልስ ኣለኒ ማለት እዩ። ብልቢ እየ ደመስግን፣ ብልቢ ብልቢ። Thank you። ወዲ ገዜ በቃ እሞ ካልእ ግዜ ወይ ካልእ ስራሕ ሒዝካ ናብ ተዓዘብቲ ብሉፅ ስራሕ ሒዝካ ክትመፅእ ንላቦ። ኣዚና ኢና ነመስግነካ ደጊምና። ዝተረፈ ግዜኻ ኣብ ካምፓላ ዘሎ ከዓ ፅቡቅ ኢንጆይ ጌርካዮ ወይ ድማ ዓጊብካሉ ክትከይድ ተስፋ ንገብር። ደጊመ ኣዝየ የመስግን። ኦኬ፣ ኣብ መጨረሻ ኣነ እውን ብልቢ እንደ ዘመስግን። ኣብ መጨረሻ እንድሕር ጌጋታት ገይረ በጃኹም ብሃናፂ መንገዲ ኣርሙኒ። ተቐባሊ እየ። ተቐባሊ እየ። ነዚ ኣብዛ ሕጂ ዝገበርና ኢንተርቪው እውን ብዙሕ ጌጋ ገይረ ክኸውን ይኽእል እየ። ስምዒታዊ ኮይነ ብስምዒት ዝተዛረብክዎ ነገር ክህሉ ይኽእል እዩ። ይቕሬታ ግበሩለይ ኢን ኣድቫንስ። ሰሲዕና ከይዕረፍና እንዲና ኣዛሪብናካ። እወ። ማይ ደሓን ዋላ ንረኸብ። ትርኢቶ ከዓ ንዓኻ ጠቓሚ እምበር ጉዳእ ክኾን እወ ዋላ ሓንቲ ሰብ ከየቀይም እየ ዝፈርሕ ኣነ። ሰብ ክኸስር ኣይደልን። ስለዚ ዘቀየምኩኹም ተሃሊኹም ኣብዚኣ መድረክ እዚኣ ይቕሬታ ግበሩለይ ብልቢ፣ ሕድገት ግበሩለይ። እንተሓዲግካ እዩ ዝሕደገልካ እሞ እዚኣ እየ ክብል ዝደሊ። ኣርሙኒ ከዓ ኣብታ ኮመንት ከዓ እዚኣ ተጋጊኻ ነርካ እዚኣ በሉ እምበር እንዳፀረፍካ ገለ ነውሩ እዩ፣ ፀርፊ ግደፍዎ። ኣይ መምዘን ይኹን። You welcome. Thank you, thank you. ብጣዕሚ እየ ዘመስግነካ። Thank you. ክነፋንወካ በልኩም ተዘምፀናካ።